سلام لومون كم تلمود أبزو محبراو ميديا أزرابت زخون زعباتات حزولكم مزي اللهو أبحارا ختما مقالة وايلات عندو تخيلنا كابيلاروس زتبقست نفريت أو دباوت كتما باتع عبدالركب معرفة نفرتي كم زترايتن كم زتراقفتن انت خونيتهم يرتراز لهم منسيات حضراهم اب إثيوبيا كبيد بدو خلقات مثل زغد سنهم نخصو زقصد طقعات درون لومين حسن إسراء حزي آب وردارا يعزبو فولي بوتا رفايل كبابي جنرال توادس وردم أبال سينترالو كوماند سراو تقرأ همتقنا نحاوريتا من جتاتي قلتلون إرتراهم مستا أبقماقم بحري يمن بقرسنت زتجويت بانديراتهم بلبل زنبرت مركب ندادي بزملكت مجلس أوتيا برقد صنحي حمام كم مخانو بزحات حبيرهم لي بقدميام سبر مرجع بتنانتنا ودت مشيت بتقلاي مستير ابي احمد فيسبوك ገጽ امونغو فانون حوحات نزلو صمدو بسنكو ጉዳይ ምዕራብ ትግራይ ወልቃይትን ራያን ናይ መፍራስ ዕድሉ ሰፊሕ ምዃኑ እዮም سنيت 1 مليون اتيالا كونغراجوليشن كلاسو زيومن كالوتن أزرابت زخون زعباتات حجي بحنسب كنريو مينا فلما قنا نزا فيديو لايك كوم دما حسابات مزولوكم حساباتكم أبوتا مهابر إيتونا تحد قلين ندحر دا أسكا حجي سابسكرايب كي قبركم تكتاتلن هاليكم دما نزا چانل زيا سابسكرايب موالكم الرقاقصو جنا باچا لعل عسرة سبات مسنداتهم قد كان خقالعو أم مسرع مهلاهم كبسرة كايفتو مدباتنا جنا خي ودانا يوغن حيلتات صمدو 4 كيلوات يم كي كولفنا سقات هالني ازي نلبا ما انفتوليو ابزغطلو مدباتنا يراخبنا زغطلو مدباتنا دما إن شاء الله مقابر بلصقنا سيرنا أبتا سلامان حرنتان ترغاغصه حزبانا بسلاماوي وتو تمليسو نابروز مرحله تግራይ أبحارا ختما مقاله غوايلات صمدو تخيلنا كنراخبينا تطعمو دقحاو هوي سلام مس هاجرنا إيرترا كمون مسكلل تግራይ زتتحزيو نمعرف نفرتي ودباويت كتما باصع زغبر منقسقاسات جينا قصال يزلو لومون كابيلاروس زتبقست نفريت أو دباوت كتما باصع عبدالركب معرفة نفرتي كم زترايتن كم زتراقفتن عبريتاتات وتين تجرجحون يركبالو مس من قصاص ناي نفرتي زكتاتلو مرببات حبريتان تكلاتن نزا حبريتاتات زرجحهم لهم أقدم بيلون أبز على فورحي عموش جزء كتاو براتات كامينسك بيلاروس نا ودباوت كتما باصع تقايد منبارو تذكر كوينو تاقدم زتقايد براتات كابرسن كتما بيلاروس تبقيسو جدا سعود عربي قلنا كاب جدا سعود عرب كابغتتا ناو دباويت كتما باصع كمون نابورت سوداني اتبرلاتات زكانيرو اذا حج تغيرو زبحال زلو كم زعينت منقسقاس نايجا نفاريت كن قطتا كاب بيلاروس نا معرفه نفرتي ودباويت كتما باصع زتخيل كم زخنه اذا زغبر زلو كم زعينت وتادراوي منقسقاسات كاب بيلاروس وي كان اي بيلاروس سرحات زخونه درونات ابز حجوان سراويت منقسو سودان ببزح كمال انجلو ناب إيرترا ياتوا كنجلو وين زحبر زلو نابتناي دروناتن كال مسوته تحيز وتزولو زيناتاتن كيشجرنا كلا حبريتاتون مس من قصاص ناي نفرتي زكتاتو تكلات لو ما حبريتا زرغي حمالو جبسي دحرت مال امريكا ابلعد سراويت منغس السودان اجراتات كنبر يمبالا ناي جبس نفرت لو معلتي ايات زخنا من قصاصات كايداو علن از كايدو زو على من قصاصات كاب تركي زتفلالي ازوارات عينن نابورت سودان كمون ناب كارتوم كملالسا كم زوعلا صجابات وصيلو ازخا امريكا اتنا ياتوار اجراتات ابلعد سراويت منغس السودان ابايتا تغبراو كيغبروتن كلا سراويت منغس السودان اخول زبال وتهدراو عامتاتن مداياتن نخدلب از من قصاصات جبتي سعود عرب ترك متحببان يكايدو كم زلوا صجابات وصيلو ስለዚህ ዘን ሀገራት ሱዳን ከተረጋጋ ዝገብሮ ዘለው አግነንተራን አቃሊል ካዘራ ይኮነን እዝሎም ዝግበር ዘለው ወተሃድራው ምንቅስቃሳቱን ቀጥታ ምስት ማሊ ባይቶ ጸጥታ ውድብ ህብራት ሀገራት ዘካያዶ ረክባትን አሜሪካ ሒዛቶ ትረከብ ዘላ ጤናን መርገጽታት ዝተተሓዘ ምዃኑ መራኸቢታት ዓለም ጸጻባትን ዜናታትን ይዘርግሕለው ህብራት ተኸታተልትና ድሕሪ እዚ ናይ ቤላሩስ ነፈርቲ ናብ ማዕርፎ ነፈርቲ ወደባዊት ከተማ ዋጽዕ ከምኡ ፖርት ሱዳን
ዘካይዶ ዘለዋ ምንቅስቃሳት ተሓይዙ እንተኾነ እቶም ኤርትራ ዘለኹም መንእሰያት ሓደራኹም ኣብ ኢትዮጵያ እውን ከቢድ ብዶ ከጋጥም ስለ ዝኽእል ስንኹም ንኸሱ ዝሓለፈ ኣሚን ኣብ ኤርትራ ፀገም የለን ብድሆ የለን ክብል ኣይክእልን ያነ ግን እቲ ኩነታት ኣብ ኩሉ እውን ከቢድ እዩ ዘሎ ብፍላይ ነዛ ሓንቲ ዓመት 2 ዓመት ኣብ ቀርኒ ኣፍሪካ ካብ ንሕና ክንግምቶ ንኽእል ዝኸፍእ ነገር ከጋጥም ስለ ዝኽእል ፕሊዝ ቢ ኬርፉል ኤንድ ጥንቅቕ እንተበልኩም ዝሓሸ እዩ እዚኣ ጥራይ ክብለኩም ክእል ካብ ዓዲ ስንኹም ነኺስኩም ፅንሑ ምክንያቱ ኣብ ኢትዮጵያ ዘሎ ኩነታት ናበይ ክኸይድ ከም ዝኽእል ኣይንፈልጦን ኢና ኣማራፂ ኣብ ዝረኽብሉ ካብዚ ኢትዮጵያ ክወፁ ይደልዮም ብዙሕ ምክንያት ድማ ኣለዎም ክወፁ ዘለዎም ሓደ ኣብቲ ኢትዮጵያ ብዘይ ቪዛ ዝኣተኹም ሰባት ብኣማኢት ኣሽሓት ዶላራት ክሓትኹም ከም ዝኾኑ ነጊሮም ኣሎ በቲ ሕግናቶም ስለዚ ብፓስፖርት ትነብሩ ዘለኹም ካብቲ ዓዲ ክትወፁ ከለኹም ተሒዞምኩም ብዙሕ ገንዘብ ክሓትኹም እዮም ስለዚ ብዘይ ሕጋዊ መንገዲ ንኽወፅእ ሰብ ትግድዶ ኣለኻ ማለት እዩ ካልኣይ ድማ ኤርትራውያን ውሕስነት የብሎም ንጎምሸትን እዮም ክግፈፉ ዝኽእሉ ሓደጋ ክወርዶም ዝኽእል ምስቲ ኣብ ቴሌቭዥን ንሪኦ ዘለና ዝፍክርዎ ዘለውን ኤርትራውያን ስጋት ክህልዎም ይኽእል እዩ ዝቐፀለ ጥቕዓት ድሮን ሎሚ ነሓሰ 20 ሕዚ ኣብ ወረዳ ራያ ዓዘቦ ፍሉይ ቦታ ሩፋኤል ከባቢን ኣብ ወረዳታት ቆቦ ራያ ለማጣን ኮረምን ዞባ ምዕራብን ብፅዓቂ ናይ ድሮን ምንቅስቓስ ኣብ ምግባር ይርከብ ኣደስ ወረዳ ኣባል ማእኸላይ ኮማንድ ሰራዊት ትግራይ ከም ዝኾነ ተገሊጹ ብሕወሓት ካብ ስልጣኑ ተኣልዩ ናይ ገዛእ እሱር ኮይኑ ድሕረ መጽናዕ ሓለዋቱ ዘይፍለጥ ዝነበረ ጀነራል ታደሰ ወረዳ ኣባል ሴንትራል ኮማንድ ሰራዊት ትግራይ ከም ዝኾነ ሓበሬታታት ይሕብሩ ኣለዉ ብፖለቲካዊ መራሕቲ ሕወሓትን ኣዘዝቲ ሰራዊትን ኣብ ዝተመስረተ ማእኸላይ ኮማንድ ዶክተር ደብረጽዮን ገብረ ሚካኤልን ጀነራል ምግበይ ሓዊሱ ልዕሊ 9 ኣባላት ከም ዘለዎ ተሓቢሩ እዮም ብሕወሓት ካብ ስልጣኑ ተኣልዩ ንኣዋርሒ ዝኣክል ናይ ገዛእ እሱር ኮይኑ ድሕረ መጽናዕ ሓለዋቱ ብንፅር ዘይፍለጥ ዝነበረ ጀነራል ታደሰ ወረዳ ኣባል ሴንትራል ኮማንድ ሰራዊት ትግራይ ከም ዝኾነ ናይ ሓበሬታ ምንጭታት ይገልጹ ኣለዉ እቲ ማእኸላይ ኮማንድ ብፖለቲካዊ መራሕቲ ሕወሓትን ኣዘዝቲ ሰራዊትን ሓለዋትና ምምድሓን ብዝብል ዕላማ ዝተመስረተ ምዃኑ ዝሓበሩ እቶም ምንጭታት ጀነራል ታደሰ ወረዳ እውን ኣባል ከም ዝገበርዎ ተመላኺቱ ኣሎ ኣብዚ ሓድሽ ሴንትራል ኮማንድ ሰራዊት ትግራይ ዶክተር ደብረጽዮን ገብረ ሚካኤልን ጀነራል ምግበይን ዝርከብዎ ልዕሊ 9 ኣባላት ምህላዎም ይፍለጡ እዮም እንተኾነ ግን ብዞም ናብዚ ኮማንድ ምፅምባር ጀነራል ታደሰ ወረዳ ብነፃ ኣካል ዘይተረጋገፀ ምዃኑን ብሕወሓት ዝምራሕ መንግስቲ ትግራይ እውን ክሳብ ሕዚ ዝሃቦ ወግዓዊ መግለፂ የለን ኣብ ሱዳን ኤርትራን ኢትዮጵያን ናብ ሓድሽ ምትፍናን ዘእቱ ኣጋጣሚ ተፈጢሩ እቲ ኩነታት ኣብ ማሕበራዊ ሚድያ ዓብዪ ሽፋን እረኺቡሎም ኤርትራዊ ተወዳዳሪት ኣብ ሚስ ወርልድ ልዕሊ 1.1 ሚልዮን ድምፂ ረኺባ ንኤርትራ ውድድር ቁንጅና ሚስ ወርልድ ዝወከለት ስኒት ሃብተኣብ ብድምፂ ድጋፍ ካብ 1 ሚልዮን ዝሓለፈ ድምፂ ከም ዝረኸበት ተገሊጹ ክሳብ ሕዚ ዝተመዝገበ ድምፂ 1 ሚልዮንን 27,647 ክበፅሕ እንከሎ ኢትዮጵያዊ ተወዳዳሪት ሩት ይርጋለም ድማ 745,487 ድምፂ ረኺባላ ቲክቶከር ኣዶናይ ኢትዮጵያዊት ሩት ይርጋለም ንምረፅ ኢሉ ጎስጓስ ብምጅማሩ ንኤርትራውያን ኣቆጢዕዎም ኣሎም እዚ ኣብ መንጎ ኤርትራውያንን ኢትዮጵያውያን ተጠቀምቲ ማሕበራዊ ሚድያ ተፈጢሩ ዘሎ ንሕንሕ ቀልቢ ስሒቡ ይርከብ بعضهم يستقل الدين ويتاجر به لبث الكراهية والدين منه براء ولد النبي لوم 25 نحاسة 2026 مالت 12 ربيع الأول 1448 هجرية بالعلم معارك تخبيرهم أب أسمرة ميدا جامع الخلفاء الراشدين أبستقبرم لعلو سب السلطان منقستن قنبارن أمباسادراتن دبلوماسياتاتن كمون مرحت هايمانوت كريستنان مؤمنان نسترخبوا لسنسرعات أبو منبر قبايا إسلام أوقاف كتما أسمرة أتو محمد برهان عطا نتاريخو أقداسنت نايكتبعال زقلتك الهيبوم مفتي إرتران أبو منبر لعلواي بايتو إفتاءن إسلاماو قداياتن إرتران مولانا سالم إبراهيم المختار بوغنوم أوشت هاجرن وطعن زركب حزب إرترا يوهانا دحر مبال أبزهابو أبسنا مقبار دتوكورا خطبة جزي زمتو مرة خبيتات أبكندي أبتغام نجرا زوعل بقالو الكسابات بسم هايمانوتن كالن مسارح تسلقي زرقن عنوتن كوين مهلاو بمتكاس كل خلاليين كوغور حلون بغاندو دما من إسياتن قولعن كتنقون حتم كبرهن تلابيوم حيث يستقل البعض وسائل حديثة جعلت العالم قرية واحدة وبدلا من استغلالها لما فيه نفع الناس تحولت على أيدي البعض وسائل للتفريق
والتنفيس عن حقد دفين وأمراض نفسية. وبعضهم يستقل الدين ويتاجر به لبث الكراهية، والدين منه براء، فلا يوجد دين يدعو إلى الكراهية، فيجب علينا جميعا الانتباه، خاصة الشباب والأطفال. مولانا سالم إبراهيم أسعيبهم حزب إرترا نتبدم سوى دقوس تدرع سنيتون حادنوتون كم أون حونتون مكبوبارون أدللو خعقبن كحلون رزين حلافنت كمزلو أغنزيبهم اتتصنبل تمهارو خلواتات قرآن كتما أسمرا بزقربوا النشيد مالت مزامور كم أون قجلتات مدايح بزقربوا مساندوتات معريقون يروم ኤርትራ ምስታ ኣብ ገማግም ባሕሪ የመን ብቐርሰንቲ ዝተጨውየት ባንዴራኣ ተንበልብል ዝነበረት መርከብ ነዳዲ ብዝምልከት መግለጽ ኣውፅያ ኤርትራ ኣብቲ ኣውፅያቶ ዘላ መግለጺ እታ ባንዴራኣ ተንበልብል ዝነበረት መርከብ ምስኣ ዝኾነ ርክብ ከም ዘይብላን ዋንነታ ከም ዘይኮነትን ብምግላጽ ንምትላል ክብሎ ድማ ኣብ ልዕልታ መርከብ ባንዴራ ኤርትራ ገይሮም ምንባሩ እውን ኤርትራ ሓቢራላ ኤርትራ ብመንገዲ ኣብ ዓባይ ብሪጣንያ ዝርከብ ኤምባሲ ኣገይራ ኣውፅያቶ ኣብ ዘላ መግለጺ እታ መርከብ ባንዴራ ኤርትራ ተንበልብል ምንባራ ንዝገልጽ ጸብጸባት ማዕከና ዜና ዓለም ዘይቁኑዕ ብምባል ክትነቕፈን ከላ ምንጭ ናይቲ ሓበሬታ ንዝኾነ ንግዳዊ ስርሒታት ባሕሪ ብሪጣንያ ዝተባህለ ትካል ከም ዝተወከሰ ብምጥቃስ እታ መርከብ ስኑዕ ባንዴራ ተንበልብል ነይራ እዚ ማለት ዋንነታ ናይ ኤርትራ ኣይኮነትን ወይ ብወግዒ ኣብ ኤርትራ ኣይተመዝገበትን ዝብል ግብረ መልሲ ሂብሎ ከም ዝፍለጥ ከም ማዕከናት ዜና ቢቢሲ ሮይተርስን ዝኣመሰሉ ዓበይቲ ማዕከናት ዜና ዓለምና እታ መርከብ ባንዴራ ኤርትራ ተንበልብል ምንባራዮም ጠቒሶም ነይሮም ይኹን እምበር ኣብ ሮይተርስ ወፂ ኣብ ዝነበረ ዜናታት እታ መርከብ ሓንቲ ካብተን ኣሜሪካ ዝኣገደተን ኢራን ብሕቡእ ነዳዲ ንወፃኢ ክትሸጠለን እትፍትን መርከብ ከም ዝኾነት ተሓቢሩ ነይሩ እዩ ሶማላውያን ሸፋቶ ባሕሪ ወይ ቀርሰንቲ ኣብ ጥቓ ገማግም ባሕሪ የመን ሓንቲ ፍርያት ነዳዲ እትጽዕን መርከብ ከም ዝጨወዩ ትካል ንግዳዊ ስርሒታት ባሕሪ ዓባይ ብሪጣንያ ገሊጹ ዝነበረ ኮይኑ እታ መርከብ ከዓ ኣብቲ እዋን እቲ ተገሊጹ ዝነበረ ዜና ባንዴራ ኤርትራ ተንበልብል ምንባራ እዩ ኤርትራ ግን እዛ መርከብ ዋንነተይ ኣይኮነትን ኣብ ሃገረይ እውን ዝተመዝገበት ኣይኮነትን ብምባል እቲ ተንበልብሎ ዝነበረት ባንዴራ ስኑዕ ባንዴራ እዩ ብምባል እያ ገሊጻቶ ከም ዝፍለጥ ኣብ ትሕቲ እገዳ ዘለዋ ገለ ሃገራት ከም ናይ ኣሜሪካ ከምኡ ድማ ብሓፈሻ ናይ ሃገራት ምዕራብ እገዳ ንኸታልላ ነተን መራኽብ ባንዴራ ካልኦት ሃገራት ከም ዘንበልብላ እየን ዝገብራ እታ ኤምቲሲቡ ሓደ ዝተሰምየት መርከብ ዝሓለፈ ሐሙስ ካብ ከተማ አልሞክላ ናይ የመን ንምብራቕ 252 ኪሎ ሜትር ርሕቀት ኣብ ዝርከብ ባሕሪ እንከላያ ብሽዱሽተ ዕጡቓት ወይ ቀርሰንቲ ዝተታሕዘት ክሳብ ሕጂ ኸ ነታ መርከብ ዋንነተያ ኢላ ምስቶም ዕጡቓት ወይ ቀርሰንቲ ክትዘራረብ ዝፈተነት ኮነት ወይ ብዕሊ ሓበሬታ ዝሃበት ሃገር የላን ኤርትራ ግን እዛ መርከብ ዋንነተይ ኣይኮነትን ብምባል ነቲ ዝወፀ ዜና ነፂጋቶላ سنيت 1 مليون أتهلا كونغراجيليشن كلاتكم انكو حقوسنا واغاتو خفيلو ايو 10 ساعات يخون لايف اتيوم نزحفتنا ابز درجه زبص حوال ابص حما زلو سبات بتعمي كبري غباكم يو انكو حقوسنا اتفوت جينا قصالي زلو سلازي كلاتكم ببز تخالكم متن بوست ريبوست እንዳገበርኩም ናይ ስኒት ሓብስና ስሊ ከምኡም ፕሮፋይል እንዳገበርና ነዚ ናይ ማስ ሚዲያ ዘሎ ዓብላልነት ንቅድሚት ከነውፅለና በዚ ድማ ዳርጋ ካብ ዓለም ቀዳሚት ላ ነታ ናይ ቺለ ብገፊሕ ዝኾነት በሊጻታ ትርከብ ከምኡውን ምስታ ናይ ኣፍሪካ ዝነበረ ድማ ነታ ናይ ኢትዮጵያ ዳርጋ ናብ ዕፅፊ ዝቐረበ ዓይነት ፍልሊ ከይድሎ ስለዚ ኮንግራጁሌሽን ኩላትኩም ኤርትሪን እንኳ ሓጎሰና ስኒት ሓብስና ድማ ኣጆኺ ኣብ ጎን ክለና كلنا دمثل وكيلا أبز درجة بمتحة كبري قبايو انكو حقوسنا كلاتكم اللايف في اللايف مونيكا أتيكم ترابارو زلكم سوات دما انكو حقوسكم فرص عماكم انكو عرائكم بمبال يقني لنا نبلا لنا كلاتكم دما فولو شير لايك هيترسعو سسنايو سنيتي أتبال أنا كوا زخوانا سئلي قال ملس لزر أخوت رأي بيت سئلي غرب جاج كغبرا غيري يعني رخب بحالكار نياتو زخوانا مس هكدف ستعاس التار قال ملا خضري سلازي تدل جن امريكا سلازلا كورس اب زخوانا ناي ايرتراوያን قال نغرات امباس تغيراشي سئل بزخوانا قطام خصال خلي باي بهيكاوت اذا حفتنا جن اديا امنس علمي ازمتتا نستحفتا زخوانا تسقم ناي تاشمو مالت سي ناي اوتيزم ناي جيس جلوا بحالفنت تعبي بلصنا ابنتاوي منيسا مالتي حجي ابزاي فاشن شو تودادر بزح سباتون نمرصا ويكا بوتنا هبا زبل انت وين اقاطم وين تيك توك اتي
መረዳእታ ምስ ረኸብኩ ትሕገዝ ዘለዋ ሰብ ቦት ክትግበረላ ዘለዋ ሰብ እያ ኤርትራዊት ሓፍትና እያ ቦት ግበሩላ ስለዚ ማለት ሓንቲ ኣብነታዊ ሰገ ከምዚ ዓይነት መረፁኒ ድምፂ ደለሎ ሆቴላትና ኸዚ ድምፂ ንሓባ ክብለኩም ኢለ ተስፋ ንገብር ከዓ ተዓዊታ ድምፂ ህዝባ ኮይና ክንሪኣ ሓደ መዓልቲ ክቡራንን ተኸታተልቲ ፍልፍል ቲቪ ቀዲመ እዛ ከሰተ ኣብርሃለይ ዝዘርግሓ ወይ ኣብ ፌስቡክ ፖስት ዝበላ ናበኹም ከብል ካብ ዝበልፀገ ትግራዋይ ዳ እሞ እንታይ ደሊኹም ንሃገሩ ዘይኮነ ዶ ንዓና ክኸውን ቅርሺ ክኣርባ ደይነቲ ሰብኣዊ መርገፂኡ ኢና ደጊፍና እምበር ንሃገሩ ይሕሊፉ ዝሃቦ ኮዩ ኣነ በቲ ንድኻታት ዝገብሮ ይድግፎ እየ ንዓና ክድግፈና ግን ኣይፅበየውን እየ ድኻታት ተጋሩ ምሕጋዝ ግን ቅዱስ ነገር እዩ እዚ ወዲ ድማ ኣብ ክልተ እዩ ዝምቀል መንነቱ ኣየገድሶኒ ግን ድማ ብዋጋ መንነቱ ንነብሱ ፅቡቕ እንዳገበረ ድኻታት ይሕግዝ ኣሎ ክንደይ ከዳዓት ኤርትራውያን ድዮም ዘለዉ ህዝቦም ጠሚን ከሎ ተጋሩ ዝሕግዙ ማለት ሲ መንግስቲ ኤርትራ ህዝብና የጥሜሎ ኢልካ ተቃወም ተለኻስ ከምታ ንስድራኻ ትሕግዛ ንድኻ ኤርትራው ድማ ትሕግዝ እምበር ስግር ኢልካ ትግራዋይ ምሕጋዝ እንታይ እዩ ሽንኑ ጽድቅ እውን ኣይኮነን ወገንካ ጠሚን ከሎን መንግስቲ ስለ ፀላእኻ ንህዝብኻ ድማ ምፅላእ እንታይ ያምፅኦ እዚ ስኳ ንድኻ ወገኑ ይሕግዝ ኣሎ ኣብ መወዳእታ ከሰተ ኣብርሃለይ ዝፀሓፋ ተቋመርቲ እኮ ንህዝቦምን ሃገሮምን እንዳሓገዙ ንመንግስቲ ሓመድ ተዝገብሩ ኣይመገደሰናን ግን ክድዓቶም ደረት ሲእናሉ ኣለና ኦባሳንጆ ናብ መቐለ ምኻዱ ስዒቡ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ሓላፊ ልኡኽ ኣሜሪካ ኣብ ሕብረት ኣፍሪካ ዋልተር ፓርሰንን መግለፂ ሂቦም ኣብ መግለፂኦም ነበር ፕሬዚደንት ናይጀርያ ኦሉሴጎን ኦባሳንጆ ናብ መቐለ ዝገበሮ ዑደት ዝነኣድ ምዃኑን ኣብ ቀረባ ግዜ ከም ዝምለስ ተስፋ ከም ዝገብሩን እዩ ተዛሪቡ ኣምባሳደር ኣሜሪካ ብኢትዮጵያ ኤርቪን ማሲንጋ ዘውፅኦ መግለፂ ብዛዕባ እቲ ኣብ ሰሜን ኢትዮጵያ ዝምዕብል ዘሎ ወጥረን ምትፍናንን ምህዳእ ምስቲ ፍሉይ ልኡኽ ክላዘብን ሓቢሩ ክሰርሕን ምዃኑ እውን ኣፍሊጥሎም ርእክ ኣብዪ ኣሕመድ ምስቱ ሕዚ ዘለዎ ደረጃ ፀቕጥደም ፈጢሩሉ ናይ ጭንቀት ሕማም ሒዝዎ በብሰዓቱ የድቅሶ በብሰዓቱ የተስኦ ከም ዘሎ ብደንቢ ብጭብጢ እናረጋገፅና ክንከድ ኢና ብርግፅ ፀንሐ ሕማም ከም ምዃኑ ብዙሓት ሓቢሮምና እዮም ነገር ግን ሕዚ ክመፅኑ እዮም ዝብል ዓብዪ ጭንቀት ከም ዘለዎ ብደንቢ ብኣካል ዘዘራረቦም እዮም ፍልፍላትና ኣብቲ ምዕፀዊ ናይ ምክክር ኮሚሽን ዝተረፈሉ ምክንያት እውን እዚዩ ከም ዝነበረ ንፅባሒቱ ዓበይቲ ሰባት ዝብሎም 2-3 ፀዊዑ ከም ዘዘራረበ ተሓቢርና ኣሎ ታሪኻዊ ስራሒኹም ሰሪሕኩም ተኣምሪ ተሰሪሑ ኣነ ዘይመፃኹ ባዕሉ ቃል ብቃል ዝነገሮም እዩ ቁሩብ ተላን ብለድ ፕሬሸረይ ሓፍ ኢሉ ስለ ዝነበረ እየ ዘይመፃኹ ኢልዎም ጭንቀት ሒዙኒ ስለ ዝነበረ ሰይመፃኹን ወያነ ይመፀኒ ኣሎ ፅምዶ ዝበሃል ናይ ጥምረት ሓይሊ ዝበሃል ይመፀኒ ኣሎ እሞ ብኡ ዝተለዓለ ፀቕጥደም ፈጢሩለይ ኣይመፃኹን የበሎምን ንሕና ኢና ንትርጉሞ ዘለና እቲ ፀቕጥደም ከምዚ ዓይነት ነገራት ክፍጠሩ ከለዉ ዘድንግፁ ነገራት ክፍጠሩ ከለዉ ዝፍጠር ከም ምዃኑ ቅድሚ ሕዚ ከምኡ ዓይነታት እናተፈጠርዎ ከም ዝፀንሑ ብዙሓት ሓቢሮምና ንዱባይ በፂሑ ከም ዝመፀ ቀጥታ ሕክምና ዱባይ ከም ዝተሓከመ እውን ኣብቲ መዓልቲ ንሱ ማለት እየ በፂሑ ደርሶ መልስ በፂሑ ከም ዝተመለሰ እዩ ዝሕበር ንጎሆ ከይዶም ለይቲ ከም ዝተመለሱ እዚ እውን ተሓቢርና ኣሎ እቲ ሕማም እስካዕ ሕዚ ዝፈለጥናዮ ብለድ ፕሬሸር የሚሎምና ብለድ ፕሬሸር ናብኡ የኽይድ የኽይድን ብዙሕ ጥርጣረታት ክነቕምጥ ይገብረና እዩ ብዝኾነ ኮይኑ ኣብዪ ሓመመ ኣይ ሓመመ ይኮነንቱ ጉዳይና እቲ ኩነታት ክንደየናይ ዝኣክል ጭንቀት ፈጢሩሉ ከም ዘሎን እዞም ኩሎም ሚድያ እንዳወፀ ዝዛረቦም ናይ ጭንቀት እምበር ዓቕሚ ሃልይዎ ከምቲ ዝብሎ ዘሎ ክገብር ዝኽእል እምነት ሃልይዎ ይኮነን በቅድሚያም ሰበር መረጃ በትናንትናው ዕለት ምሽት በጠቅላይ ሚኒስትር አብይ አህመድ የፌስቡክ ገጽ ለ1501ኛው የመውሊድ በዓል እንኳን አደረሳችሁ መልእክት ቢተላለፍም ጠቅላይ ሚኒስትሩ ከህዝብ እይታ ከተሰወሩ 3 ሳምንታት እየሞላቸው ነው። አብይ በልዩ ድምቀት ባስጀመሩት የምክክር ኮሚሽኑ የመዝጊያ ስነ ስርዓት ላይ የቀድሞ የኬንያ ፕሬዝዳንትን ጨምሮ ሌሎች አውሮፓ አምባሳደሮች ቢጋበዙም
እንግዶቻቸውን ሲቀበሉ አልታዩም። ይባስ ብሎ እንደ ሰርጋቸው ሲጠብቁት በቆዩት የኮሚሽኑ የመዝጊያ ስነ ስርዓት ላይ አለመገኘታቸው የስብሰባውን ተሳታፊዎች ብቻ ሳይሆን ቀደም ባሉት ቀናት በአብይ ተጋብዘው የመጡትን እነ ኡሁሩ ኬንያታን ጭምር ማስገረሙ ታውቋል። አሁን የመንግስቱ ሚዲያ ሁሉ አብይ ኢትዮጵያ ውስጥ ያለ እንዲመስል የቀድሞ ንግግሮችን በየደቂቃው እየለጠፉ ነው። የአብይ ህመም ከባድም ይሁን ቀላል፣ የጭንቅላትም ይሁን የልብ መንግስት ለህዝብ መረጃ መስጠት አለበት። በየቀኑ ተልካሻ አጀንዳዎችን እየለቀቁ የህዝብን ትኩረት ለማስነሳት መሞከር ብዙ ርቀት አያስኬድም ብሏል። ኣብ መንጎ ፋኖን ሕወሓትን ዘሎ ጽምዶ ብሰንኩ ጉዳይ ምዕራብ ትግራይ ወልቃይትን ራያን ናይ ምፍራስ ዕድሉ ሰፊሕ ምዃኑ እዮም ኢትዮጵያውያን ፖለቲከኛታት ዝገልጹም። ጽምዶ ፋኖን ሕወሓትን ብጉዳይ ምዕራብ ትግራይ ኣብ ተጽዕኖ ምዃኑ ዝገልጹ ተዓዘብቲ ብዛዕባ ምዕራብ ትግራይ ወልቃይትን ራያን ዘሎ ኣፈላላይ ጽምዶ ክልቲኦም ሓይልታት በቲኑ ናብ ተወሳኺ ተጽዕኖ ከኣቲ ይኽእል ዝብል ትንታነ እዮም ዘቕርቡ። ተንተንቲ ከም ዝገልጽዎ ጽምዶ ኣብ ካልኦት ሓበራዊ ጉዳያት ምርዳእ ማለት እውን ሓበራዊ ጸላእ ንምጥፋእ እንተሓብሩ እውን እዞም ከባቢታት ዝምልከቱ ጉዳያት ግን ኣብ መንጎ ክልቲኦም ወገናት ከቢድ መሰሓብ ነጥቢ ናይ ምዃን ተኽእሎ ኣለዎ ይብሉ። ፋኖ ምስ ሕወሓት ምጥማር ስዒቡ ኣብ መንጎ ፋኖ እውን ኣፈላላይ ናይ መፍጣር ተርእዮ ከም ዘጋጠመ ጸብጸባት የረድኦም። ይኹን እምበር ነዚ ሓሳብ ዝቃወሙ ደገፍቲ ሕወሓት ኣብ ሓበራዊ ጉዳያትና ሓቢርና ንሰርሕ ኣብ ክንደራደረሎም ዘይንግባእ ጉዳያት ድማ ኣይንደራደርን ክብሉ እዮም ዝገልጹ። ወረዳ ኣጽቢ ኣብ ልዕሊ ካምፕ ሱር ኮንስትራክሽን መጥቃዕቲ ድሮን ከም ዝተፈጸመ ተገሊጹ። ናብ ሎሚ ዘውግሕ ሰዓት 7 ፈረቓን ኣቆጻጽራ ግእዝ ኣብ ምብራቓዊ ዞባ ክልል ትግራይ ወረዳ ኣጽቢ ብዝተፈጸመ መጥቃዕቲ ድሮን ኣብ ልዕሊ ንብረት ትካል ሱር ኮንስትራክሽን ጉድኣት ከም ዝበጽሐ ዝተፈላለዩ ምንጭታት ኣፍሊጦም። ካብ ምምሕዳር እቲ ዞባ ዝተረኸበ ሓበሬታ ብምጥቃስ ከም ዝተጸብጸበ እቲ መጥቃዕቲ ብፍላይ ኣብ ጣብያ ፈለገ ወይኒ ቀጠና መብራህቶም ሊጋ ኣብ ዝበሃል ቦታ ኣብ ዝርከብ ካምፕ ሱር ኮንስትራክሽን እዩ ተኻይዱ። ብሰንኪ እዚ ድማ ኣብቲ ቦታ ተኸዚኑ ኣብ ዝነበረ ናይቲ ትካል ናይ ህንፀት መሳርሕታት ጉድኣት ከም ዝበጽሐን ኣብ ልዕሊ ሰብ ግን ዝኾነ ሓደጋ ከም ዘየጋጠመን ተገሊጹ ኣሎ። እዚ ኣብዚ ሰሙን ዝፍጸም ዘሎ ተኸታታሊ መጥቃዕቲ ድሮን ናቱ መቐጸልታ እዩ ብምባል ብመንግስቲ ትግራይ ዝቐርብ ዘሎ ክሲ ኮይኑ ገለ ወሃብቲ ርእይቶ መንግስቲ ኢትዮጵያ ናብ ትግራይ ልኡኽ ኣደራዳርን ደብደብቲ ድሮንን እናለኣኸ ክሳብ ሕጂ ዝኾነ ነገር ዘይምባሉ ሓደገኛ ኣካይዳ እዩ ክብሉ ይነቕፉ። ምስ እዚ ተተሓሒዙ ቢሮ ጉዳያት ኮሚኒኬሽን ትግራይ ብናይ ትግራይ ሚድያታት ዕላው ኣብ ዝገበሮ መግለጺ ነበር ፕሬዚደንት ናይጀርያ ኦሉሴጉን ኦባሳንጆ ትማል 18 ናሓሰ 2018 ዓመተ ምህረት ኣብ መቐለ ሃንደበታዊ ምብጻሕ ከም ዝገበረን መንግስቲ ትግራይ ድማ ምስ ፌደራል መንግስቲ ሰላማዊ ዝረረብ ንምጅማር ክፍትሑ ዘለዎም ቅድመ ኩነታት ከም ዘነጸረን ገሊጸን። እቶም ዝቐረቡ ብቅድሚያ ክፍትሑ ዝግብኦም ዝበልዎም ቅድመ ኩነታት ቀዳማይ ናይ ኢኮኖሚ ማዕቀብን ዕጽዋን ምልዓል፣ ካልኣይ ወታደራዊ ክባ ምቁራጽን ተፈጢሩ ዘሎ ወጥሪ ምርጋብ፣ ሳልሳይ ሉዓላዊ ግዛት ትግራይ ናብ ንቡር ምምላስ፣ ራብዓይ ተመዛበልቲ ድሕንነቶምን ክብሮምን ብዝሓለወ መንገዲ ምምላስ፣ ሓምሻይ ፖለቲካውን ሕጋውን መንነት ህዝባዊ ወያነ ሓርነት ትግራይ ወይ ድማ ሕወሓት ምምላስ ዝመሳሰሉ ምዃኖም ኣብ መግለጺኦም ዕላዊ ገይሮም። ይኹን እምበር ብወገን ፌደራል መንግስቲ ግና ብዛዕባ ዞም ኣብ ዝተፈላለዩ ከባቢታት ይፍጸሙ ኣለዉ ዝበሃሉ መጥቃዕትታት ኮነ ጉዳይ ዘተ ክሳብ ሕጂ ዝሃቦ ወግዓዊ መግለጺ ከም ዘየለ ዝረኸብናዮ ሓበሬታ የረድእ። ያምር ጤነኛ ነው ሰሞኑን እንደው ከአእምሮ ባሻገር ሌላው የጤንነት ሁኔታው ምን ይመስላል? አብይ ባለኝ መረጃ ታሟል፣ በጣም ታሟል። እሱን የሚያገኙ ከፍተኛ አመራሮች አዳነች ጭምር የምታወራ ነገር አለ። አንዳንድ ሚኒስቴሮችም የሚያወሩት ነገር አለ። ሰውን ማግኘት አይፈልግም፣ ካገኘም ይቆጣል፣ በጣም ይነጫነጫል፣ ይሳደባል እና ሰው እሱን እንዲያዩ አይፈልግም። ስለዚህ የሆነ ኦን ሜዲኬሽን ነው ያለ። አብይ መድኃኒት እየወሰደ ነው ባለኝ መረጃ። እንዲያውም ከዚህም በፊት የእሱን ሜካፕ የሚሰሩ ልጆች አሉ፣ የእሱን ፊት ሜካፕ የሚቀቡለት። በተለይ የሴፉ ፋንታውን ወንድም እሱ ስራ የሚሰራለት ልጅ አለ። አሁን ትንሽ እሱንም እየሰራ ስልጣንም አግኝቷል እና እነሱ የሚያወሩት ነገር አለ። በጣም ሲሪየስሊ እንደታመመ ፊቱ ራሱ ሜካፕ ሁሉ መቀበል እየቻለ አይደለም እያሉ ያወራሉ። ከዚህም በፊት ደግሞ በጣም በሽተኛ ነው። ጭንቅላቱ በስተጀርባ የሆነ
እንደ ኢት ነገር ይሁን የሆነ ነገር ነበርበት። ከዛ በየ6 ወር የሚከማች ደም ነበር በጭንቅላቱ በስተጀርባ በኩል እና ኦሮሚያ ላይ በነበረበት ጊዜ ለማ መገርሳ ነው እንዳውም ትልቅ ገንዘብ መድቦለት ታይላንድ በየ6 ወሩ እየሄደ እንዲታከም የሚያደርገው ሲያግዘው የነበረው ለማ ነው። ኔሉ ማዓንቲ አዛረብት ዝነበሩ ዛዕባታት እዚኦም ይመስሉ ነይሮም። ነዛ ቪዲዮ ላይክ ማልኩም አረጋግጡ።